سلام كبراتن كبرانن تخطاتلتي إريتريان ميديا نتاس مرا إذا بصقاتات زتتختخت هاجرنا إرترا بحيالان هاجرات أنصار زقنع تصابون أنصار ناصنتا نزنبره محلخاتاتن انابتا تخيت كمزلا زفلت يوم كلاتنا خم نفلطو بمخنيات تفطرو زعدلا استراتيجياوي أقمامطا وترو عيني حيالات هاجرات زوتقا مخانون أبكلاي كوينات عالمن أبزحل كويناتن من محدارات مجزات طاليانن إنجليزن مريتن مثلا إيرتراوان بممنطال أمريت إيرترا نايزكايدو خويناتن إيرتراوان قداي مجزاتي بزعبا زخونو لخونتاتن زنصر تحستوتات دم أينيروم إزي بوليتيكاو تحستو زلو مدبزي ناب كل إيرتراون فتاو إيرتران من تخباصح بوغنكم شيرن لايكن كتقبرو اتوم سابسكرايب زي قبركم دما بقريوكم نزا چانلنا نمعباي سابسكرايب بمقبار كزرقحوون نلابوكم سناي مكتتالنا بلنا تحستونا نجمرو لنا بزعبا إرتران سوماليان زي تتصحفة صبصاب منستر زينا بريطانيا أمونغو شحنت شعات 241 كساب شحنت شعات 243 جزاءات إنجليز بزعباز نبرا خونتات إرتراوان تقليس اللهم أبت أوانتي بفلاي أب قدامو الصومنات من محدار بريطانيا كونتات صدتا أزيح ما كمز نبرا نردا أمونغو هزبي ببا عينتو برد فاحيلو خمز نبرا زد ما قليو نشفت النتاو عمساتن أب قريتشتات مريتن يوعل منبارو اتصبصاب يقلس يوم هزب خبسا نكونتسينه نستوس دمريتو كاب إدو وصعتنياتات بغونس كملس يهكن كمزنبرن نزدما من محدار إنجليز حيد بمتقام كمزم كونون تملكت اللهم كاندي ستتاو تساقم أبسمران مسووعيني زنبره أبسمرا ناي أوتو كوبريفوكو أواجو كوانتنبره ناشتو قبناتن قجت أمونغو زيقاتات إرتران واتحادرات سودانن كالوت أفريقاويانن محازوتومن كالتالين نخونا سلزخده نگر نخهد اتوم واتحادرات كابتا ختما غوصو قدن كوين نبرام اتتصابصاب كم زحبرو تزخفق زقوانا ففتسامه أباز استرخبيم أب كبابين حاسي شحنت شعات 241 عام تمرت زيقاتات إرتران واتحادرات سودانن سلستقاجو كاران سونكن مال سانجاز تحوصو أمباغارو سعبمو كاب كلتي وغنات 15 سبات موتوم إذا أكل بشوعتنا حاسة شحنت شعات 241 عام تمرت حادة نايت أليان زنبرا مخزن براتن تيتن سلستقاصلة شمون تشح بمبان حادة شحن كل 200 فنجن تبارعم أبتسعب عبي نيحاو قاصلو 14 إرتراوان تقمات أمسواع بزي مسلالي ترفوم تنكنا يتبارع كفلت أي تقالن تكبرتون أي تتحزن جن بوغن التم محدار ناي شرحي تكبار كمزنبره ترتاره أي نبرن كونتات كمزي لنكولو جرمناوي جنرال رومل أبلعلتي أبليبيا زنبره حيل إنجليزن سبكيدانان زتعوتم أما أكلاي مبراق زنبره تكالات إنجليز كم تقدمو كسرح زي كألن حزرت ناي استفلالي هالختن قوم تناقحوس لزقات من دما إنجليز نتبي إرتراز نبره اندسترياون حرشاون تكالات كتقمول لجمرم إرترا كابتا عودو خوينات رحيقا مركبا كم عقوبيت قل استراتيجياوي سرحاتو وسلام سلازي كاب كرامات شحنت شعات 241 عام تمرت جميرو نقل عبيتو واتهدراو تكالاتو ناب إرترا أمصوم كمتي أقدمو استقلصة نحنتي عباين أمريكا كوباني عديمو أب إرتراوي تعدي قراع حدا معرفو نفرتي زقت أتمولو تكال أقوما اتوم أمريكاوان أبسمرا حدا عب غاراج
ኣብ ጊንዳ ሓደ ናይ ብረት ማለት ኤምዳድ መኻዚኖ ኣብ ምጽዋዕ ድማ ናይ ሓይል ባሕር ደጀን ኣቆሙ ቁሩብ ጸኒሓ ኣሜሪካ ባዕላ ናብቲ ካልኣይ ኩናት ዓለም ስለ ዝኣተወት ወተሃደራት ኣምጺኣ ኣብዚ ዞባዚ መትከል እግሪ ረኸበት እንግሊዝ እውን ነፈርቶም ዝዕርዩሉ ትካልን ክልተ ሆስፒታላትን ሰርሖም ከምዚ ኢሉ እቲ ክወድቕ ጀሚሩ ዝነበረ ቁጠባ ኤርትራ ከም ብሓድሽ ህይወት ዘርአ ዜጋታት ኢጣልያ ናጻ ዕድል ስለ ዝረኸቡ ሳምና ቢራ ክርቢት ናውቲ ዕዮ ካብ ዝተደርበየ ሓጺነ መጺን ዘይቲ ኦክሲጅን ወረቐት ኮላ ማርጋሪን ወዘተ ብምፍራይ ካብ ናይ ውሽጢ ዕዳጋ ሓሊፎም ኣብ 1943 ዓመተ ምህረት ንወጻእ ዝኸውን ሃላኽቑሑ ክሰርሑ ከኣሎም ትሬ ቫስኪስ ዝተባህለ ጸሓፋይ ከም ዝገልጾ ኣብ 1943 ዓመተ ምህረት ኣስመራ ሓደ ኢንዱስትሪያዊ ምርኢት ማለት ኤግዚቢሽን ንምስንዳእ በቕዐት ክብሪ ናይቲ ንወጻእ ዝለኣኸቶ ቑሑ ኸዓ ኣብቲ እዋንቲ ማለት ኣብ 1943 494,000 ፓውንድ ማለት ፍርቂ ሚልዮን ፓውንድ ጥራይ ዝነበረ ኣብ 1945 ናብ 1,678,000 ፓውንድ ክበለ እዚ ገንዘብ እዚ ኣብቲ እዋንቲ ኣዝዩ ዓብዪ ዝነበረ እዩ ኣብ ማእከላይ ምብራቕ ዝነበረ ትካላት እንግሊዝ ከምቲ ቀደሙ ክሰርሕ ዘይከኣለን ሕፅረት ናይ ዝተፈላለዩ ሃለኽትን ቆወምትን ኣቑሑ ስለ ዘጋጠመን ድማ እንግሊዝ ነቲ ብኤርትራ ዝነበረ ኢንዱስትርያውን ሕርሻውን ትካላት ክጥቀመሉ ጀመረ ኤርትራ ካብቲ ዓውዲ ኩናት ርሒቓ ምርካባ ከም መዕቆቢት ገለ ስትራቴጂያዊ ስራሓቱ ወሰዳ ስለዚ ካብ ክራማት 1941 ዓመተ ምህረት ጀሚሩ ንገለ ዓበይቲ ወተሃደራዊ ትካላቱ ናብ ኤርትራ ኣምጽኦም ንሓንቲ ዓባይ ናይ ኣሜሪካ ኩባንያ ዓዲሙ ኣብ ኤርትራዊት ዓዲ ጉራዕ ሓደ መዕርፎ ነፈርቲ ዝገጣጥመሉ ትካል ኣቆመ እቶም ኣሜሪካውያን ኣብ ኣስመራ ሓደ ዓቢ ጋራጅ ኣብ ጊንዳ ሓደ ናይ ብረት ማለት ኤምዳድ መኻዚኖ ኣብ ምጽዋዕ ድማ ናይ ሓይል ባሕር ደጀን ኣቆሙ ቁሩብ ጸኒሓ ኣሜሪካ ባዕላ ናብቲ ካልኣይ ኩናት ዓለም ስለ ዝኣተወት ወተሃደራት ኣምጺኣ ኣብዚ ዞባዚ መትከል እግሪ ረኸበት እንግሊዝ እውን ነፈርቶም ዝዕርዩሉ ትካልን ክልተ ሆስፒታላትን ሰርሖም ከምዚ ኢሉ እቲ ክወድቕ ጀሚሩ ዝነበረ ቁጠባ ኤርትራ ከም ብሓድሽ ህይወት ዘርአ ዜጋታት ኢጣልያ ናጻ ዕድል ስለ ዝረኸቡ ሳምና ቢራ ክርቢት ናውቲ ዕዮ ካብ ዝተደርበየ ሓጺነ መጺን ዘይቲ ኦክሲጅን ወረቐት ኮላ ማርጋሪን ወዘተ ብምፍራይ ካብ ናይ ውሽጢ ዕዳጋ ሓሊፎም ኣብ 1943 ዓመተ ምህረት ንወጻእ ዝኸውን ሃላኽቑሑ ክሰርሑ ከኣሎም ትሬ ቫስኪስ ዝተባህለ ጸሓፋይ ከም ዝገልጾ ኣብ 1943 ዓመተ ምህረት ኣስመራ ሓደ ኢንዱስትሪያዊ ምርኢት ማለት ኤግዚቢሽን ንምስንዳእ በቕዐት ክብሪ ናይቲ ንወጻእ ዝለኣኸቶ ቑሑ ኸዓ ኣብቲ እዋንቲ ማለት ኣብ 1943 494,000 ፓውንድ ማለት ፍርቂ ሚልዮን ፓውንድ ጥራይ ዝነበረ ኣብ 1945 ናብ 1,678,000 ፓውንድ ክበለ እዚ ገንዘብ እዚ ኣብቲ እዋንቲ ኣዝዩ ዓብዪ ዝነበረ እዩ ከምቲ ተደጋጊሙ ዝግለጽ ዘሎ እዚ ቁጠባዊ ድንፍዐ እዚ ኩናት ዝፈጠሮን ጠለባት ኩናት ንምምላእን ስለ ዝነበረ ተጠቆምቱ ኤርትራውያን ዘይኮኑ መንግስቲ እንግሊዝን ወነንቱ ኢጣልያውያንን ጥራዮም ዝነበሮም ብውሕዱ ንግዚኡ ግን ሽግራት ሸቕለት ኣልቦነት ስለ ዘቃለለ ተቐማጦ ከተማ ዝኾኑ ኤርትራውያን እውን ቁሩብ ርህው ኢልዎም ነይሩ እዩ ቁጠባዊ ሽግራት ጥራይ ኣይኮነን ግን ዘተሓሳስቦም ዝነበረ ንኤርትራውያን ኩሉ ኣገዳሲ ስራሓት መንግስታዊ ይኹን ዘይመንግስታዊ ፍርዳዊ ይኹን ናይ ጸጥታ ብጣልያን ዝተታሕዘ ብምንባሩ ንዝያዳ ተሳታፍነት ሃንቀው ክብሉ ጀመሮም ስራሕ ረኺቦም ክበሃል እንከሎ ካብ ኢዶም ናብ ኣፎም ዘንብሮም ትሑትን ክብረት ዘይብሉን ናይ ሸቕለትን ጉልበትን ዕዮ እምበር ጎይቶት መጻኢ ዕድሎም ንክኾኑ ዘቀራርቦም ኣብ ጉዳይ ሃገሮም ዘሳትፎም ኣይነበረን ስራሕ መንግስቲ ሃንቀው ምባል ገዲፎም ኣብ ንግድ ከኣቱ እንተደለዩ እውን
ብኣዕራብን ህንዳውያንን ዝተታሕዘ ብምንባሩ ብፍላይ ህዝቢ ስመራን ምጽዋዕን ብርቱዕ ሕርቃንን ቅርሕንትን ኣሕደሩም። ብሰንኪ ናህሪ ዋጋ ኣቕሓ መሸጣ ድማ ውሑድ ደመዞም ከነባብሮም ስለ ዘይከኣለ ናብረኦም ናይ ሽግርን ሃላኽን ነበረ። ኣብ ዘመን ጣልያን ተጫኒቖም ንዘጥረይዎ ንብረትን ስልማት ኣንስቶምን ሓሪጆም ኣብ ፍጹም ምብታኽ ዝወደቑ ኤርትራውያን ኣብቲ እዋንቲ ውሕዳት ኣይነበሩን። ርግጽ እዩ ብፅዓትን ጥርዓናትን ማሕበር ፍቕሪ ሃገር እንግሊዝ ሓደ ለውጥታት ንኽገብር ተገዲዱ ነይሩ ይበሃል እዮም። ንኣብነት ኣብ ምምሕዳር ዝሕግዞ ሓደ ኤርትራውያን ዝኣባላቱ ቤት ምኽሪ ኣቑሙ ነይሩ እዮም። ከምቲ ዝበሃልካ ንበዓል ኣቶ ተድላ ባይሩ፣ ደጊያት ሓሰን ዓሊ፣ ደጊያት ኣብርሃ ተሰማ፣ ደጊያት በየነ በራኺ ብደረጃ ሃገር ንኸማኽርዎ ክሓርዮም እንከሎ ኣብ ነፍሲ ወከፍ ኮሚሳርያቶ እውን ብተመሳሳሊ መገዲ ዝሕግዝዎ ሰባት መዘዘ። ኣብ ልዕሊ እዚ ናይ ደቀባት ቤት ፍርዲ ኮርተ ናቲቫ ብዝብል ስም ኮርተ ናቲቫ ብዝብል ስም ጉዳይ ኤርትራውያን ዝሰምዕ ስርዓተ ቤት ፍርዲ እውን ኣቑሙ ነይሩ እዩ። እዚ ብዝያዳ ኣብ ገጠራት ወይ ኣብ ነፍሲ ወከፍ ኮሚሳርያቶ ከም ዝሰርሕ ስለ ዝተገብረ ተቐማጦ ከተማታት ከም ተቐደሞም ኣብ ትሕቲ ዳንነት ጣልያን ጸንሑ። ስለዚ ብኹሉ ሸነኻቶ ክርአ እንከሎ መነባብሮ ደቂ ከተማ ኤርትራውያን ኣዝዩ ሓናቕን ዓቕሊ ዘጽብብን ዝነበረ እዩ። ናይ ታሪኽ ጸሓፊ ትሬቫስኪስ ባዕሉ ናይ ጣልያን ሓለፋታትን ኣብ ልዕሊ ኤርትራውያን ዝገብርዎ ዝነበሩ ግፍዕን ሻራን ንኤርትራውያን ናብ ቅድም ዘይፈልጥዎን ዕውርን ጽልኢ ናይ ጣልያን ከም ዘምርሖም ይገልጽ እዮም። ምስኣቶም ለኪሙ ድማ ነቶም ንንግድ ብሒቶም ብዘይቀይድን ብናቱ ድኽነትን ይህብትሙ ኣለዉ ዝበሎም ኣዕራብ ብዓይኒ ቂምን ቅርሕንትን ጠሞቶም ኤርትራዊ ሓሓሊፉ መርኣያ ናይቲ ዝፍጠር ዝነበረ ቅብፀትን ቅርሕንትን ክኸውን ዝኽእል ሓደ ፍጻሜታት እውን ነይሩ እዩ። ኣብ ወርሒ ጥሪ 1943 ዓ ም ንኣብነት ኣብ ምጽዋዕ ቀጥታዊ ጠንቁ እንታይ ምንባሩ ብንጹር ዘይፍለጥ ናዕቢ ኣብ መንጎ ኤርትራውያንን ሱዳናውያንን ወተሃደራትን ተላዒሉ ነይሩ እዩ። ምስቲ ኣቐዲሙ ዝተጠቕሰ ናይ 1941 ዓ ም ዕግርግር እዚ ንኻልኣይ ግዜ ተፈጺሙ ማለት እዩ። ናይ ብሪጣንያ ሰነዳት ከም ዝሕብርዎ ኣብታ ወርሕቲኣ ካብ ቀቢላታት ሁባንን ሓንሰን ዝኾኑ ደቂ የመን ኣብ ምጽዋዕ ንሕድሕዶም ተበኣሱም። እዚ ተላቢዑ ኸዓ ናብ ግጭት ኣብ መንጎ ኤርትራውያን ደቀባትን ሱዳናውያን ወተሃደራት ብሪጣንያን ስለ ዝለሓመ ብ8 ጥሪ ካብ ሰዓት 4 ፈረቓን ናይ ምሸት ጀሚሩ ክሳብ ምሸት 15 ሰባት ሞቱ፣ 20 ድማ ቆሰሉ። ካብቶም ዝሞቱ 11 ሲቪል ኤርትራውያን 3 ወተሃደራት ሱዳን ሓደ ድማ ኢጣልያዊ ዜጋ ክኾኑ እንከለዉ ካብቶም ዝቆሰሉ 12 ሲቪል ኤርትራውያን 5 ኤርትራውያን ፖሊስ 3 ድማ ወተሃደራት ሱዳን ምንባሮም እቲ ሰነዳት የነጽር። ሽዑ ምሸት ሰዓት 9 ወተሃደራት ሱዳን ብረት ከም ዘውርዱ ምስ ተገብረ ጥራይካ እቲ ዕግርግር ሃደአ። በዚ ኸየብቅዐ ድሕሪ ቁሩብ መዓልታት ማለት 20 ጥሪ እቲ ናዕቢ መሊሱ ኣብ መንጎ ኤርትራውያን ኣባላት መደበር ፖሊስ ቶሰልን ሱዳናውያን ሰራሕተኛታትን ተላዕለ። ሕጂ እውን ሓደ ኤርትራዊ ሰርጌንቲ ዝርከቦም 6 ሰባት ሞቶም። እቲ ብ15 ለካቲት 1941 ዝተጻሕፈ ጸብጻብ ኣብ ምጽዋዕ ብርቱዕ ኤርትራዊ ስምዒት ኣንጻር ወተሃደራት ሱዳን ከም ዝነበረን እቶም ሱዳናውያን እንተዘይተተኪኦም ድማ እቲ ሓደገኛ ኩነታት ዝዝሕል ከም ዘይመስልን ብምምልካት ይዕጾም። ብድሕሪኡ ነዚ ፍጻመ እዚ ዝጠቅስ ካልእ ሰነድ ወይ ጽሑፍ ኣይንረክብን። ቀጥታዊ መበገሲ ናይቲ ናዕቢ ብዙሕ ግምት ዘይወሃቦ ንኣሽቱ ምኽንያታት ምንባሩ ዝጠቕሱ ገለ ሽማግለታት እውን ኣለዉ። ክንድቲ ዝኣክል ናዕብን ምቅትታልን ንኽስዕብ ግን ሕቡእ ስምዒት ክነብር ግድን እዩ። በብግዚኡ ዝግንፍል ዝነበረ ሕርቃን ኤርትራውያን ከምዚ ናይ ምጽዋዕ ፍጻሜታት ኣብ ዝተነጻጸለ ውልቀ ጐነጽን ረጽምን ይውዕል ከም ዝነበረ ርዱእ እዩ። ጥምረት ወይ ናብ ጥምረት ዘምርሐ ሰፊሕ ውዳበ ስለ ዘይነበረ እምበኣር ናይ ኤርትራውያን ተግባራትን መልሰ ተግባራትን ካብ ባሃውርን ሃንደበትን ክርሕቕ ኣይከኣለን።
ናይ እንግሊዝ ኣተሓሕዛ ጉርሕን ጥበብን ዝመልኦ ነይሮም ንመብዛሕትኡ እቲ ብቐጥታ ምስ ህዝቢ ዘራኽቦ ስራሓት ንኢጣልያውያንን ኣዕራብን ብምግዳፍ ባዕሉ ኣብ ልዕሊ እቲ ዝፍጠር ዝነበረ ግርጭት ጸብለል ንምባል እዩ ዝፍትን ዝነበረ ሜላ ናይ እንግሊዝ ነቲ ተነቃፊ ናይ ጸጥታን ፖሊስን ስራሓት ከይተረፈ ንጣልያንን ሱዳናውያንን ብምርካብ ንሳቶም ተቐበልቲ ጽልእን ናህርን ኤርትራውያን ክኾኑ እሞ ንሱ ዓራቂ ኮይኑ ፖለቲካዊ ሸቶታቱ ክወቅዕ ዝሓለነ ይመስል ድማ ነበረ ይኹን እምበር ምምሕዳር ብሪጣንያ ዘተኣታተዎ ዓበይቲ ነገራት ድማ ነይሩ እዩ ሓደን እቲ ቀንድን ትምህርቲ እዩ ብዘመን መግዛእቲ ጣልያን ፈጺሙ ዘይሕሰብ ዝነበረ ካብ መባእታ ደረጃ ዝልዕል ትምህርቲ ብእንግሊዝ ተኣታተወ ኣብ ልዕሊ እዚ ኤርትራውያን ርእቶታቶም ከስፍሩለን ዝኽእሉ ጋዜጣታት ንኽዕተማ ስለ ዘፍቀደ ኣብ ኤርትራ ሓድሽ ናይ ፍልጠትን ሓሳብካ ምግላጽን ናጽነት ንኽተኣታተውን ንኽሰፍሕን ገፊሕ ዕድል ከፈተ እዚ ኣብ ፖለቲካዊ ይኹን ማሕበራዊ ህይወት ህዝቢ ኤርትራ ዓይነታዊ ምቅያር ዘምፀ ሓድሽ ኣንፈት ወይ ጎደና ድማ እዩ ዝነበረ ኣብቲ እዋን እቲ ኩነታት ገጠራት ኤርትራኸ ከመይ ይመስል ነበረ ኣብ ዝቕጽል ከነቕርበልኩም ኢና ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ ንሎሚ ኣብዚ ከኣኽለና እዩ ነዚ ትሕዝቶና ኩሉ ኤርትራዊ ምእንቲ ክከታተሎ ብወገንኩም ሼርን ላይክን ሳብስክራይብን ኣይትዘንግዑም ንስራሕና ኣዝዩ ስለ ዝሕግዘና ሰላም ወሰናይ ዓወትና ሓፋሽ